ሰላም ሰላም፣ ኣብ ዘዘለኹሞ ሰላምን ጥዕናን ንምነየልኩም ዝኸበርኩምን ዝተፈተኹምን ተኸታተልትና። ኣብ ናይ ሎሚ ትሕዝቶና ድማ መቐጸልታ ናይቲ ኣብ ዝሓለፈ ቀዳማይ ክፋል ዛንታ ኣብ ጽባሕ ጻዕሪ ሞታ ዘርእስታ ዘቕረብናልኩም ንሎሚ ካልኣይ ክፋል ከነቕርበልኩም ኢና። ሰናይ ምክትታል። ንግስቲ ምስ ኣማኑኤል በዓል ቤታ ኣብ 1993 ዓመተ ምህረት እዮም ብወግዒ ቃል ኪዳን ኣሲሮም። ኣብ መወዳእታ 1994 ድማ ጓል ተበኪሮም። ኣብዚ ናይ 12 ዓመት ዕድመ ሓዳሮም ሓሙሽተ ቆልዑ እዮም ወሊዶም። ሰለስተ ደቂ ኣንስትዮ፣ ክልተ ደቂ ተባዕትዮ። ኣማኑኤል ንበዓል ቤቱ ካብ ልቡ ዘኽብር፣ ዘየድሊ ነገራት ዘይገብር ምንባሩ እያ ንግስቲ ትምስክረሉ። ንሱ ጥራይ ዘይኮነ፣ ኣብ ዕምሪ ሓዳሮም ሓንቲ መዓልቲ እውን ትኹን ካብ ዝኾነት ትኹን ቆሎ ጥጥቖ ዘረባታት ኣብ ፍቕሮምን ሓዳሮምን ተሰሓሒቦም ኣይፈልጡን እዮም። ደሓር ግና ከም ዘይሕመም የለን ሓሚሙ። እዚ ኣብ ሓጺር እዋን ዝተራእየ ስእነት ጥዕና ሓኪም ክምርመር ገዲድዎ እዩ። ኣነ እኳ ኣይፈለጥኩን ነይረ፣ ግና ሓኪም ደም መርመራ ክገብር ኣዚዙሉ ነይሩ። ሽዑ ከም ዘለዎ እዩ ተነጊሩ። ዝበለት ንግስቲ፣ ካብኡ ንድሕሪት ንበይኑ ኣብ ውሽጡ ገይርዎ ከም ዝተሳቐየ እያ ትሕብር። ነዚ ምእማን ስኢኑ ኩሉ ነገር ዝሓርበቶ ኣማኑኤል፣ መዓስ፣ ኣበይ፣ ብኸመይ እንዳበለ ከሰላስል እኳ እንተሃቀነ፣ ዕለተ ጌግኡ ግን ኣይሰሓተን። ከምቲ ንሱ ስሕታን መዓልቲ ውዒለ ዝበሎ፣ ስሕታን መዓልቲ ውዒሉ እዩ። ሓንቲ መዓልቲ እያ ነይራ። ሓንቲ ብሓንቲኣ፣ ሓንቲ ለይቲ። ሽዑ እዩ ድማ ከይሓመመ ከሎ ዝሓመመ። በዚ መጺኡ ዘይተባህለ ሕማም ድንስ ኣቢልዎ። ተሻቒሉ፣ ተጨኒቑ፣ ኣብ ዝኣትዎ ጠፊእዎ። ልዕሊ ኩሉ ናይ በዓልቲ ቤቱን ደቁን እዩ ከፊእዎ። ነታ እንኮ መዓልቲ ክረግም እንኮ ኮይኑ ተሪፉ። ብኡ መጠን እዩ ድማ ሰለስተ ወርሒ ምሉእ ኣብ ሓንቲ ናይ በይኑ ዓለም ክነብር ጀሚሩ። ላዕሊ እንተበለ ታሕቲ፣ ታሕቲ እንተበለ ላዕሊ፣ መሬት ከም ዝውሕጥ ተብሎ ኮይኑ ተሰሚዕዎ። ብዓቕሊ ጽበትን ተስፋ ምቑራጽን ሕርብት ኢልዎ። ብኡ እዩ ድማ ድሕሪ ምንጋሩ ኣብ ውሽጢ ኣርባዕተ ወርሒ ዘይመልእ ግዜ ዓሪፉ። ኣብ መወዳእታ ኮይኑ እምበር ኣማንሲ ብዙሕ ተናሲሑን ተናዚዙን እዩ። እንታይ እሞ ክዓብስ ድሕሪ ማይ ኣብ በዓቲ። ዝበለት ንግስቲ፣ በዓል ቤታ ኣብ ድሮ ጻዕሪ ሞቱ እቲ ኩሉ ዝበለያ ትዝክሮ። ብሕልፊ ነታ ናይ ጌጋ መዓልቲ ዘኪሩ ብጣዕሳ ዘእወየላ ዕለት ካብ ኩለን እተን ዕለታት ፈልያ ትዝክራ። ብእውነት እየ ዝብለካ፣ ልክዕ ከም ሰበይቲ እዩ ተጠሊዑ ነቢዑ። ንብዓቱ ከም ሕሱም እዩ ጃሕጃሕ ኢሉ። በለት ንሳ እውን እንዳነበዐት። ነቲ ጣዕሳን ንብዓትን ኣሚና ተራእይዋ ስለ ዝነበረ። እታ ንበዓል ቤታ ኪዳኑ ከም ዘየኽበረ ትገልጾ ንግስቲ፣ ዓይኒ ዘዋር ምዃና እያ ትገልጽ። ግና ትዕግስቲ ካብ ነብስኻ ከም ዝብገስ ድሕሪ ምሕባር፣ ብሕርቃን፣ "ነዚ ኢልካ ዶ ትፍጠር ኢኻ ወደይ?" እያ ዝበለት። ነታ ንኹሉ ኩርናዓት ፈንጢሳ ትወጽእ ህይወት ረሲዓታ እያ። ካብኡ ንደሓር ንልዕሊ ሓደ ዓመትን ሽዱሽተ ወርሕን ኣብ ገዛ ተዓጽያ ተሳቐየት። ንደቃ እውን ኣይሓሰበትን። ብተስፋ ምቑራጽ ነቲ ጉዳይ ኣብ ውሽጣ ደጒላ ተሓሚሳ። እታ ናይ መወዳእታ ክንሓታ ዝደለና ነገር፣ ኣብ ሓኪም ቀሪባ መርመራ ክትገብር እዩ ነይሩ። ኣብዛ ገዛይ ክመውት ኢለ እምበር፣ ሕክምና ገጸይ ኣይከይድን እየ ኢላ ኣቕቢጻትና እኳ እንተነበረት፣ ድሕሪ ብዙሕ ጻዕርን ምምልላስን ግና፣ ኣብዚ እዋን እዚ መጻንሒ መድሃኒ ማለት ARV መጺኡ ከም ዘሎን፣ ብሰንኪ ዘይምፍላጥን ዘይምርዳእን ደኣ እምበር፣ በዚ ሕማም እዚ ዝመውት ሰብ ከም ዘየለ ምስ ኣእመናያ፣ ኣብ ሓሳብና ርዒማ ተቐቢላትና። ሽዑ ብሰንኪ ፍላጥ ይኹን ዘይፍላጥ፣ ኣብ ጸላም እንዳነበሩ ህይወቶም ብብላሽ ዝሓለፉ ብዙሓት ከም ዝኾኑ ብውሽጠይ ገሚተ። ወትሩ ቆፎ ኣእምሮኻ ክፍኣት እከያት ትመልኦ እንተ ደኣ ኾይንካ፣ ክፉእ ጥራይ ዝሓስብ። እዚ እዩ ድማ ስነ ኣእምራዊ ጸቕጢ ፈጢሩ ንህይወት ኣብ ዘየድሊ ዓንኬል ዘእተዋ። ብመጠን እቲ ትሓስቦ ስለ ዝኸብድ። ሕጂ እሞ እንታይ ኢኹም ትብሉኒ ዘለኹም? ሓተተትና ምላሽ ካባና ብሃንቀውታ እንዳተጸበየት። ነቲ መድሃኒት ምእንቲ ክትጅምሪ ሕክምና ክትከዲ ኣለኪ። እቲ መድሃኒት ንነዊሕ ዓመት ናይ ምጽናሕ ተኽእሎ ስለ ዘለዎ፣ ደቅኺ ድማ ተዕቢ። ንሕና እውን ካብ ልሳና ገለ ተጸበና። ወላ እኳ ጸጸኒሓ ምረት ትውርውር እንተነበረት፣ ኣብ ክንዲ ክንደኣ ዓቕሊ ክንሽምት ከም ዘለና ተረዲእና ኢና ብዓቕሊ ተጸቢናያ። በሉ ሕራይ፣ ጥራይ ኣምላኽ ይተሓወሶ፣ በለትና ብተስፋ። ጽቡቕ፣ እሞ ጽባሕ ንግሆ ብሓደ ክንከይድ ኢና፣ ተዳለዊ፣ ምስ በልናያ እያ፣ ደሓን፣ ጥራይ ተቋጺርኩም ኣይበለና እምበር፣ ጥራይ ደሓን የሕድረና፣ ኢላትና። ከምቲ ዝተተስፈወቶ ንሕና እውን ተተስፊና ኢና ተፈሊናያ። ንጽባሒቱ ከም ቆጸራና ብታክሲ ኢና ንሆስፒታል ሓዝሓዝ ኣቢልና። ንሓንቲ ካውንስለር ሲስተር ረኺብና ድማ ኩነታታ ምስ ሓበርናያ፣ ናብቲ ናይቲ ሆስፒታል ወለንታዊ መርመራ ማእከል ማለት VCT ከይድና ከነመርምራያ ሓቢራትና። ብኡ መጠን ናብ ካልእ ሲስተር ከድና። እታ ሲስተር ድማ እቲ ግቡእን ምኽርን ማዕዳን ድሕሪ ምሃብ ኣብ መርመራ እያ ኣትያ። ደሓር ግን ጸዊዓ፣ "በሉ እንቋዕ ሓጎሰኩም፣ ነጻ ጸኒሓ" ኢላትና። ንሳ እውን በቲ ውጽኢት ተሓጒሳ። ገሪምና። ሓቃ ድያ ኢልና ብውሽጥና ንሲስተር ሓሚናያ ኢና። ንሳ ግን ደጋጊማ ከም ዝፈተነትን ርግጸኛ ምዃናን እያ ኣፋ መሊኣ ነጊራትና። ብፍጹም ክንቅበል ኣይከኣልናን። ምስናይ ጥርጣረ ድማ ተመራሪሕና ወጸና። እናፈለጥና ዝያዳ ንንግስቲ ንምቕሳን ኢልና ድማ ናብ ካልእ ወለንታዊ መርመራ ብምኻድ ከነመርምራ ፈተና። በታ ዝመጸና ታክሲ ጌርና ናብ ዕዳጋ እኽሊ ምሪሕና። ኣብዚ እውን ነቲ ኩነታት ድሕሪ ምሕባርና ኢና ሓለፋ ተገይሩልና ንኽትምርመር ኣእቲናያ። እቲ ኣቐዲምና ዝሰማዕናዮ ውጽኢት ንኽንሰምዕ ሕጂ እውን ኩላትና ጸሎትና ኣዕረግና። ሕጂ እውን ሲስተር ውጽእ ኢላ፣ "በሉ እንቋዕ ሓጎሰኩም" ኢላትና ትርንዕ በለት። "እሂ ሲስተር?" ሓተትና እንዳፈለጥና እንታይ ከም ዝሓሰብና ኩልና ብሓባር። "ነጻ እያ፣ የብላን። ጥራይ ካልእ ሕማም ከይህልዋ ናብ ሓኪም ውሰድዋ እምበር፣ እዛ ሓንቲ ሕማም የብላን" ብምባል ናብ ቤት ጽሕፈታ ኣትያ ስርሓ ቀጸለት። ካልኦት ተመርመርቲ ስለ ዝነበርዋ። ሓደ ሓደ እዋን ካብ ጥዑም ደሃይ፣ ደሃይ ዓወት፣ ደሃይ ተስፋ፣ ደሃይ ሕማቕ ወረን ካልእን ክንሰምዕ ንጽበ። እቲ መበገሲ ካብ ፍርሕን ጥርጣረን ዝብገስ እኳ እንተኾነ፣ እቲ ኣብ ከባቢና ዘሎ እዩ ኣብ ዝባንና ዘሎ ኮይኑ ዝስምዓና። ካብኡ ድማ ካብቲ ነቲ ጸጽቡቕ ወይ ድማ ጠጥዕሙ ነቲ ሕማቑ ምስማዕ ነቐድም። ወትሩ ኣብ ሓደ ዓንኬል ተሓጺርና ድማ ነዕገሽግሽ። ከመይ ከመይ እዚ ነገር? ኣማን ደኣ ኣይ ብኡ ከም ዝሞተ ብወግዒ ብሓኪም ተነጊርዎ እንድዩ። እንታይ እቲ ምስጢር ገሪምኒ ኣሎ? ተገረመት ንግስቲ ምስ ወጻና። ኣጋጣሚ ከምኡ ዘጋጥሞም ሰባት ኣለዉ። ብተፈጥሮም ነዚ ቫይረስ ዝነጽግ ዝርከቦም ወይ ድማ ድሕሪ እቲ ምልካፍ ዘይተረካቢ ክኸውን ይኽእል እዩ ኢለ ምስ መለስኩላ፣ "እንድዒ ወደይ፣ ተሰሚዑን ተራእዩን ኣይፈልጥን እዩ። ሓቂ ጥራይ ይግበሮ" በለት ድንጽው እንዳበላ። ካብኡ ንደሓር ኣብ ዝተፈላለየ ቦታታት ሰለስተ ግዜ ፈቲና። ነጻ ጸኒሓ። እታ ኣብ ዘይእመን ኣሚና ንዘይርጉጽ ነገር ከም ርጉጽ ወሲዳ ንነብሳ ፈሪዳ ዝጸንሐት ንግስቲ። ብኡ ንብኡ ንኹሎም ደቃ ሒዛ ከይዳ ኣመርሚራቶም። ንሳቶም እውን ከም ኣዲኦም ነጻ ኮይኖም ጸኒሖም። ይኹን እምበር እቶም ብነብሶም ዘይኮነ ብኣዲኦም ሰጊኦም ዝጸንሑ ደቃ ልዕሊ ንቡር እዮም ተሓጒሶም። ጓል 13 ዓመት ጓሎም ሳሌም፣ "ንድሕሪ ሕጂ ባባ ከም ዘይሞተ ኢና ንሓስብ። እንቋዕ ጥራይ ማማ ነጻ ጸንሐትልና እምበር፣ ንሳ ከም ኣቦን ኣደን ኮይና ከተዕብየና እያ" ብልቢ እንዳነብዐት ከምኡ በለት። ብዝኾነ ንህይወት ህይወት ክትሰኹዓላ ቀሊል እኳ እንተኾነ፣ እታ ህይወት ህይወት ረኺባ ከተስተማቕር ግና ኣዝዩ ርሑቕ እዩ። ኪኖ እቲ ትሓስቦን ትምነዮን ስለ ዝኾነ። ስለዚያ ንግስቲ ኣብ ጽባሕ ጻዕረ ሞታ ህይወት ሰኺዓ ትንፋስ ረኺባ፣ ነቶም ናይ ሎሚ ዕምባባ ናይ ጽባሕ ፍረ ደቃ ብምሉእ ሕልናን ሓቦን ከተዕቢ ፈሊማ ዘላ። ኣስተምህረ።